ምትላል ደላሎ፣ ሓቀኛ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሻሙናይ ክፋል ዛንታ ምትላል ደላሎ፣ ሳምን ብጾቱን ካብቲ ከይዶሞ ዝነበሩ ገምገም ባሕሪ ማዕበል በርቲዑ ኣሎ ኢሎም ክምለሱ ምዃኖም፣ እታ ክትወስዶም ዝተዳለወትሎም መርከብ ከም ዝጠሓለትን ካልእ ተገዚኣ ክሳብ ትስደደሎም ኣብ ሓደ ሆቴል ክጸንሑ ምዃኖም እዩ ተነጊርዎም። ኩሉ ዝኸድዎ መንገዲ ከይፈተዉ ተመሊሶሞ። ኣብ ጫካ ከለዉ ፖሊስ መጺኦምኹም ኢሎም ላዕልን ታሕትን ከም ዘበልዎም እውን ተዓዚብና ነይርና። ዝቕጽል ታሽዓይ ክፋል ከ እንታይ እዩ ሒዙልና ዘሎ? ሓቢርና ንከታተል። ኩሎም ፋሕ እኮ እንተበሉ፣ እቶም መጺኦም ዝተባህሉ ፖሊስ ግን ኣይመጽዎምን። ምስ መሰየ ኣብቲ ጫካ ንኹሎም ኣኪቦም፣ "ሕጂ ናብቲ ሆቴል ተኸይድና ፖሊስ ክንተሓዝ ኢና። ስለዚ ንሎሚ መዓልቲ ጥራይ ኣብዛ ጫካ ክንሓድር ኢና" ኢሎም ቴንዳ በብጉሩብ ሃብዎም። መታን ኣብ ሆቴል ከየእትውዎም ፖሊስ መጺኦም ከም ዝበልዎም ሽዑ እዩ ተረዲእዎም። ብለይቲ ኢኻ ተሓቢኻ ከተማ ትኣቱ እምበር፣ ንጽባሒቱ እንተወጊሑ ብቐትሪ ደኣ ፖሊስ ክሕዞም እንድዩ። እዚ ፍሉጥ እዩ። ምትላል ምዃኑ ንማንም ሰብ ኣይተሰወሮን። ዋላ ሓንቲ ዝገብርዎ ስለ ዘይብሎም ግን እቲ ዝብልዎ ክሰምዕዎ ጥራይ እዩ ዘለዎም። ነታ ዝተዋህበቶም ቴንዳ ፍርቃ ብታሕቲ ኣንጺፎም፣ ፍርቃ ድማ ክሳብ ፍርቃ ኣካሎም ተኸዲኖማ። ተኸዲኖማ ደቀሱ። ድቃስ የለን። ብቑሪ ከርዲዶም ከትከት በሉ። ኣሮን ናብ ወዲ ጎሪኒ ደዊሉ ከንጸርጽረሉ ጀመረ። "ወዲ ጎሪኒ፣ ዓቕምኻ ጌርካ፣ መጻወቲኻ ጌርካና ሓቀይ። ኣታ የሕዋትካ ዶ ኣይኮናን? ክንደይ ትጭክን። በል ደስ በልካ፣ 11 ህይወት ይጠፍእ ኣሎ። ይንዋሕ ይሕጸር ግን በዛ 11 ህይወት ከም ትሕተት ጥራይ ፍለጥ።" "ኣሮን፣ ኣይትተሃወኽ። ነጊርናዮም ኣለና። ኣብቲ ሆቴል ክወስድኹም እዮም። ትም በል ያኸ። ንሕና መጻወቲኻ ኣይኮናን። ክርዳእካ፣ ድሑራት ደንቆሮ እዩ መሲልካ ሓቀይ። ሕጂ ግን ዘለኻ ይመስለካ ኣሎ። ጽባሕ ናይዚ ኩሉ ግፍዕኻ ትህበካ መልሲ ጥራይ ተጸበ።" ኣሮን ሕርቃኑ ወዲኡ ናይ መወዳእታ በጺሕዎ እዩ ኣብ እዝኑ ቴሌፎን ዓጺዎ። ኣብቲ ቁሪ ሓዲሮም ናብ ሓንቲ ጸባብ ገዛ ወሰድዎም። እታ ገዛ ኣብ ማእከል እቲ ጫካ እያ ነይራ። ብዙሕ ገዛውቲ እውን ኣብ ጥቓኣ ስለ ዝነበረ ድምጾም ከይስማዕ ደጋጊሞም ነገርዎም። ኣብታ ገዛ ርፈዱ። ሆቴል ኢሎም ኣምጺኦሞም ኣብቲ ጸቢብ ገዛ እሞ ድማ ማይ ዘይብሉ መግቢ ምስ ኣእተውዎም ኩሎም እዮም ሓሪቖም። መራሕቲ ተባሂሎም ምስኦም ዝነበሩ ሕጂ እውን ዘይከውን ዘረባ እዮም ተዛሪቦሞም። "ፖሊስ ይመጹና ስለ ዘለዉ ናብቲ ጫካ ክንምለስ ኢና።" ዋላ ሓደ ሰብ ኣይተቐበሎምን። ዝመጸ ይምጻእ፣ ካብዚኣ ኣይንወጽእና ኢሎም ደምደሙ። እቶም ኢራናውያን እውን ምስ በዓል ሳሚ ሓቢሮም ኣይከውንን ይበሉ። ኣሮን ንጫካ ምስ ተባህለ ተካል ዝሓደሮ እዩ ዘኪሩ። ፖሊስ እንዳበሉ ካብትን ናብትን እዮም ከናጥርዎም ሓዲሮም። ሰኪሑ እዩ ነይሩ። ብሓሶትን ጭንቀትን ምስ መሮ፣ "ኣታ ፊልም ሎስት ድዮም ኣባና ዝሰርሕዋ ዘለዉ? ያ እዚኦም መጻወቲ ገይሮምና ያኽ" ክብል ስለ ዝሓደረ፣ ሕጂ ኩሎም ኣይንምለስን ምስ በሉ፣ ቀንዲ ንሱ ተዋሳኣይ ኮይኑ ቀረበ። "በቃ፣ ሕጂ ዝግበር የለን። እግርና ናብ ዝመርሓና ንኺድ።" ኢራናውያን እዮም ነቲ ሓሳብ ኣምጺኦሞ። ኩላ ሰብ ፋሕፋሕ ክትብል ምስ ጀመረት፣ ኢራናውያን ሰልዲ ስለ ዝነበሮም፣ ታክሲ እንዳተዃናተሩ ምስ ደቆም ስድሮምን ክኸዱ ከለዉ፣ በዓል ሳሚ ናበይ ከም ዘብሉ ሓርቢትዎም ቁሊሕሊሕ ኢሎም ተረፉ። "ንኺድ ንፈትን፣ ንቕድሜና እሞ ንጓዓዝ፣ ዝረኸበና ንጽበ።" ነዛ ሓሳብ ኩሎም ተቐቢሎማ። 11 ሰባት ብእጋሮም ክሳብ 4 ሰዓት ዝኸውን መንገዲ ተጓዕዙ። ማይ ክጸምኡ ከለዉ ናብተን ገዛውቲ ላጊሶም ማይ ኣስትያና ይብልዎን። ቋንቋ ስለ ዘይፈልጡ ግን ሰረቕቲ ድመጹ መሲልወን እየን ዝሃድማ። ኣሮን ደጋጊሙ እዩ ናብ ወዲ ጎሪኒ ዝድውል። ኣበይ ኣለኹም ኢሉ ምስ ሓተቶ፣ ዘለውዎ ቦታ ሓቲቶም ምስ ነገርዎ፣ "እዚ እሞ ፈጺሙ ደይከውን እዩ። ካባና ናይ ክልተ መዓልቲ ኢኹም ርሒቕኩም ዘለኹም። ብዝኾነ ደሓን ከም ገለ ክንገብር ኢና።" "ከም ገለ ትገብር ኢኻ፣ ባዕልኻ ትፈልጥ። ብእግርኻ ዲኻ ብነፋሪ ዲኻ ጥብ ትብለና?" ኣሮን እዩ ተዛሪብዎ። ሓሪቑ ሞባይል ምስ ደርበያ፣ ኩሎም ኣኸቢቦም፣ "ኣጆኻ፣ ኩልና እኮ ከማኻ ጭንቀት ኣለና። ግን ንጸመም በቃ፣ ጥሜትና ይኣኽለና፣ ድኻም እውን ሕማቕ ኣለና። ተስፋ ግን ኣይንቑረጽ በጃኹም። ንዓናይ ኣሮን።" ብኢዱ ስሒቦም ተሲኦም ኣጓዓዝዎ። ኣብ መንጎ ሓንቲ ሓሳብ መጸቶም። ሓደ ካብኣቶም ሞቶ ተሰቒሉ ናብቲ ከተማ ኣትዩ ታክሲ ተኻርዩ ክመጾም እዮም ተሰማሚዖም። ሓሲቦሞ ግን ዋላ ሓደ ሰልዲ ኣይነበሮምን። እቶም ኢራናውያን እኮ ገንዘብ ስለ ዘለዎም እዮም ብመካይን ከይዶም። ንዕኦም ግን በዓል ወዲ ቦኒኒ ሰልዲ ዝበሃል ኣየድልየኩምን ኢሎም ኩሉ ኣብ ጅቦኦም ዝነበረ ዶላር ባዕሎም ኣትሪፎም እዮም። ሳላጣ ግን ንኹሎም ተስፋ ዝመልስ ዘረባ እዩ ተዛሪቡ። ደሓን ኣጆኹም፣ ደጀን ይኺድ የምጽእ። ብዛዕባ ሰልዲ ኣይትሰከፉ። ኣነ ዝቐርቀርኩዋ ሓንቲ 100 ዶላር ኣላትኒ። ኩሎም ፍሽኽ ፍሽኽ በሉ። ንሳላጣ ሓቒፎም ሰዓምዎ። ሓደ ሓደ እውን ዝጸንሖም ኣይተሳእኑን። ንደጀን ገንዘብ ሂቦም እዮም ሰዲዶሞ። ንሶም ድማ መንገዲ መንገዲ ሰለይ ክብሉ ክጸንሑ እዮም ተረዳዲኦም። ደጀን ሞቶ ረኺቡ ንከተማ ኣተወ። ሳሚ በቲ ሳላጣ ዘጽንሖ ገንዘብ ተሓጒሱ ነይሩ። ንሶም ተገሪሆም ኩሉ ሰልዶም ክህቡ ከለዉ፣ ሳላጣ ግን ብኸመይ ነታ ሰልዲ ከም ዝሓሰባ እዩ ኣሐጒስዎ። ሳላጣ ሳጉኡ ንባዕሉ ብልሙድ ኣጸዋውዒ ሳላጣ ዝበሃል እምበር፣ እታ ናይ ብሓቂ ሳጉኡ ሰለጠ እያ ነይራ። ሰለጠ ማለት ከኣ ንኹሉ ቀልጢፉ ዘተግብርን ሓሊፉ ዝጸንሕ ሰብን ማለት እዩ። መንገዲ መንገዲ እንዳተጓዓዙ ዝሓልፋ መካይን ክርእዩ ከለዉ ተማልኡና ኢሎም ኢዶም ሓፍ ኣብሉ። ዝማልኦም ግን ኣይረኸቡን። ድሕሪ ክንደይ ክፍቲ መንኪና ክትመጽእ ምስ ረኣይዋ ኣሮንን ሳምን ኢዶም ሓፍ ኣበሉ። ሳላጣ ናይ ፖሊስ ምዃና ስለ ዝረኣያ ኢዶም ክስሕቡ እዩ ነጊርዎም። ንሶም እውን ምስ ረኣይዋ ኢዶም ቀልጢፎም እዮም መሊሶሞ። ኣታ ዓይንኹም ኣይረኣን ድዩ? ባዕልኹም ናብ ስጅን ክተእትዉና ኢኻ። ተቋየቖም። መንኪና ሓሊፋቶም ነይራ ተጠውያ ተመልሰት። ፖሊስ ወሪዶም ንኹሎም ተሰቐሉ ምስ በልዎም ደጀን በይኑ ብናይ ድሕሪት ተሰቒሉ ጸንሖም። ሰላጣ ቀዳማይ ስለ ዝተሰቕለ፣ "ኤታ ደጀን፣ ፖሊስ ሒዝካልና ምጻእ ዲና ዳ ኢልናካ?" ደጀን ፍሽኽ ኢሉ ጥራይ መሊስሉ። "ንዑናይ ጥራይ፣ ኩላ ሰብ ተታሒዛ ኣላ ኣብኡ ክትጸንሓኩም እያ። ኣነ ዳ ምስ ሓዙኒ ኣበይ ኣለዉ ምስ በሉኒ ካብ ትሞቱ ኢለ ነጊረዮም፣ ንጥቕምኹም ኢለ።" ንሓልዮቶም ከም ዝገበሮ እዩ ነጊርዎም። ምዃን ስቕ በለ ኢኻ። ካብ ምማት ፖሊስ ክንተሓዝ ይሕሸና። ካብታ ዝነበርዋ እስሪ ቤት ከም ዝሕሾም ተኣመኑ። መንኪንኦም ተሰቒሎም ኣብ እንዳ ፖሊስ ምስ በጽሑ ሓንቲ ቡምባ ስለ ዝነበረት ተሰሪዖም በብሓደ ተሓጸቡ። እቶም ምስኦም ዝነበሩ ኩሎም ምስ ደቆም ስድርኦምን ጨቕጨቕ ክብሉ እዮም ጸኒሖሞም። ርስሓቶምን ጭቆኦምን ኣብኡ ሰዲዶም ኮፍ ምስ በሉ ሓሓንቲ ማይን ብሽኮትን ዓደልዎም። ፈዘዝ ፈዘዝ በሉ። ምስ ሓደ ኢራናዊ ተላልዮም ብእንግሊሽ ከዕልሉ ጀመሩ። እቲ ኢራናዊ ብዛዕባ እቶም ደቂ ዓዲ እዩ ዝነግሮም። ኣነ ተምሃራይ እየ ነይረ፣ ግን ናብራ ከቢድኒ እየ ንለውጢ መጽየ። እዞም ትርእይዎም ዘለኹም ዝርብሹና ዝነበሩ ሰባት ግን ኩላቶም ሃፍታማት እዮም። ዋላ ሓንቲ ይግድሾምን እዩ፣ ሰብ ትካላት እዮም። ጽጋብ ጥራይ እዩ ናብዚ ኣምጺእዎም። በብሓደ የእዳዉ እንዳመልከተ እዩ ነቶም ሰባት ኣላልይዎም። ከምዚ እንዳበሉ ገለ መዓልታት ምስ ሓለፈ ንኹሎም ሰሪዖም ሽሞም ክጽውዑ ጀመሩ። ኤርትራውያን ግን ኩሎም ኣይተጸውዑን። እንታይ እዩ ጸገምና ተበሉ፣ እቶም ዝጽውዑ ዝነበሩ ፓስፖርት ስለ ዘለዎም ነጻ ክበሃሉ ከለዉ፣ ንሶም ግን ኣብኡ ክጸንሑ ምዃኖም ተነግሮም። ናብቶም ደለልቶም ደዊሎም ፓስፖርት ኣምጹልና በልዎም። ንመጸኩም ኣለና፣ ክሳብ ንመጸኩም ግን ኣለና ኣይትበሉ ኢኹም በልዎም። ክልተ መዓልቲ መጻና ኣብ ጥቓኹም ኣለና እንዳበሉ ኣታሊሎሞም። ኣብ መወዳእታ ግን ዝሰደድዎ ሰብ ከም ዝተታሕዘ፣ ፓስፖርቶም እውን ክረኽብዎ ከም ዘይክእሉ ኣቕበጽዎም። ኩሎም ዝሕዝዎን ዝጭብጥዎን እዩ ጠፊእዎም። ለይቲ ክኸውን ከሎ መህደሚ ቦታ ይርእዩ ስለ ዝነበሩ ክሃድሙ ይደልዩ። ሃዲሞም ናበይ? ብዓቢኡ እውን እተን ኣዋልድ ምስኦም ስለ ዝነበራ ገዲፎመን ክኸዱ ኣይደልዩን። ሓደ ሓደ መዓልቲ ዕላል ኣልዒሎም ኣብ ዝዛረብሉ፣ ካብዚ ምስ ወጻና ክንቅጽል ዲና ዋላ ከመይ ኢና ክንገብር? ንሕድሕዶም ይተሓታተቱ እሞ፣ እዋ፣ እሱማ ፈጺሙ ዘይሕሰብ እዩ። በታ ዝጠሓለት ጃልባ ሰንቢዶም ስለ ዝነበሩ ናብቲ ባሕሪ ዝምለስ ኮይኑ ኣይስምዖምን እዩ ነይሩ። ሓደ ንግሆ እቲ ሓላፊ ናይ እስሪ ቤት ንኣሮን በይኑ ኮፍ ኢሉ ምስ ረኣዮ፣ ጸዊዑ ኣብ ኦፊስ ወሲዱ ብዙሕ ሕቶታት እውን ሓተቶ። ኣሮን ገለ ፍታሕ ተረኸቡ ኢሉ ብዛዕባ ዋጽዓኦምን ኣብ ኤርትራ ዝነበሮም ሽግራትን ኩሉ ዘርዚሩ ነገሮ። ነገር ሒዛትሉ ዝመጸት ወተሃደር ምዃኑ ምስ ነገሮ እቲ ሰብኣይ ሰንበደ። "ኤርትራውያን ዴልካኒ? ሓደገኛታት ኢኹም ኢሎምኹም።" ካብታ ዝነበራ ሴዳ ተሲኡ ካብ ኣሮን ረሓቐ። "ኤ፣ ብኸመይ ከምኡ ኢልካና? ንሕና ከመይ ሰባት ዲና?" "ላላ ላላ፣ ኣብ BBC ብዛዕባ ኤርትራ ሓደ ሓደ ግዜ ሰሚዐ ነይረ። ናይ ወተሃደር ዓቕሚ ከም ዘለዋን ኣብ ኣፍሪቃ ቀዳመይቲ ምዃናን ዜና ሰሚዐ ኣለኹ። ደሓን ሕጂ ናብ ብጾትካ ኺድ።" ካብቲ ገዛ ክወጸሉ ነገሮ። ኣሮን ናብ ብጾቱ ገርፈፍ እንዳበለ ኸይዱ ኩሉ እቲ ዝተባህሎ እዩ ነጊርዎም። ንገሊኦም ኣስሒቕዎም፣ ገሊኦም ድማ ኣተሓዛ ከትርሩልና እዮም ዝብል ግምት ሃቡ። ከም ግምቶም እውን ብክልተ ወተሃደራት ዝሕለዉ ዝነበሩ ልዕሊ 10 ዝኾኑ ወተሃደራት ወሲኾም ብፍሉይ ክሕልውዎም ጀመሩ። ካብቲ ሓደ ናብቲ ሓደ ቦታ ክወስድዎም ከለዉ ብሞቶ ተኸቢቦም ወተሃደራት ተዓጂቦም እዮም ዝንቀሳቐሱ። ከተማ ጸጥ ይብል። ሞቶ ናይ ፖሊስ ድምጺ ይገብራ። መካይን ወተሃደራትን ድማ ይኸቦም። ዋ፣ ኣታ ንሕና እንታይ ኢና? ወይለ ፕረሲደንት ቀይሮምና እንዳበሉ ክሳብ ዝስሕቑ እዮም ኮይኖም። ድሕሪ ክንደይ መሪር ቅነ ምስ ኣሕለፉ፣ እቲ ሓላፊ ንኹሎም ኣኪቡ ናብ ሓደ መዓስከር ስደተኛታት ክኸዱ ምዃኖም ነገሮም። ካብቲ ዘለውዎ ናይ 7 ሰዓት ብመኪና ከይዶም ካብኡ ነፋሪት ተሰቒሎም እዮም ናብቲ መዓስከር ክኸዱ። እዚ ዝተዋህቦም ሓበሬታ በቲ ሓላፊ እስሪ ቤት እዩ ነይሩ። ብወተሃደራት ተዓጂቦም ናብቲ ዝተባህለ መዓርፎ ነፈርቲ ክኸዱ ከለዉ ቋንቋ እቲኦም ስለ ዘይሰምዕዎም ኣሮን ንኹሎም ዓው ኢሉ ተዛረቦም። ስምዑኒ፣ ከምዚኣ ኢልካ ኣይትኸውንን እያ። ኣነ ፈጺመ ኣይኣመንክዎምን ኣለኹ። እዛ ነፋሪት ዝብልዋ ዘለዉ ንሃገርና እዮም ክመልሱና ደልዮም። ኩልና ሰብኡት ኢና፣ ውትህድርና ፈቲና ኢና። ሃየ ስሬና ንዕጠቕ። እዘን ኣዋልድ ብድሕሪት እየን ዘለዋ መታን ከየግድዓና ከይንነግረን። ንሕና ግን ነቶም ወተሃደራት ሓሓዴና ሒዝና ነፋሪት ክንጨውያ ኢና። ኩሎም ኣይተቐበልዎን። ሰንቢዶም ላንጋ ላንጋ ኮኑ። ቅድሚኡ ኤርትራውያን ኣየር ጨውዮም ከም ዝተዓወቱ ምስ ኣረድኦም ግን ንሓሳባቱ ቀልጢፎም ተቐበልዎ። ከመይ ከመይ እዮም ክገብሩ እውን ኣብ ምርድዳእ ኣተዉ። ነፋሪት ክስቀሉ ተጸበዩ። ኣሮን ሕጂ እውን ሓበሬታ ሃቦም። ስምዑኒ፣ ቀዲምና ነታ ካርታ ኢና ንሪኣ። ትብግስ ምስ ኣበልና ንኤርትራ ክጠውይዋ እንተፈቲኖም ኣነ ክጅምረልኩም እየ። ነተን ወተሃደራት ሓሓዴና ኢና ንሕዘን። ብረት እንድሕር ኣልዒልና ኩለን ክፈርሓ እየን። ጸገም ዝበሃል የለን። ኣጆኹም፣ ክንፈርሕ ጥራይ የብልናን። ገሌና ወተሃደራት ንሕዝ፣ ገሌና ከኣ ነቲ ፓይሎት ከይድና ኢና ነፈራርሖ። ልክዕ ኣብታ ግዜ ዝገብራ ዘሎ መሲልዎ ብስምዒት ዝዛረብ ነይሩ። ብዙሕ ነዊሕ መንገዲ ተጓዒዞም ኣብቲ ኤርፖርት ምስ በጽሑ እታ ነፋሪት ረኣይዋ። ናብ ነፋሪት ክስቀሉ እውን ጀመሩ። ኣዝዮም ስለ ዝፈርሕዎም ብዙሓት ወተሃደራት እዮም ገይሮምሎም። ክንዲ ዝኾኑ ይኹኑ ክንዲ ዝበዝሑ ይብዝሑ ግን ክጨውይዋ ክፍትኑ እዮም ወዲኦሞ ናብታ ነፋሪት ተሰቒሎም። ክቡራት ሰማዕቲ፣ ሕጂ ኸ እንታይ ኢና ክንሰምዕ? ነፋሪት ክትጨወ ድያ ወይስ ንዕኦም እያ ክትጨውዮም? እዘን ካልእን ኣብ 10ይ ክፋል ክቐርበልና እዩ። ክሳብ ሰንበት ሰላም ቅነ ንኹላትና።